ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ፋርስን ፈረቓን ኮይኑ ንሎሚ ሰሉስ 4 ነሓሰ ዝተዳለወ ሃገራውን ኣህጉራውን ዜና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ኣርእስቲ ዜና። ኣብ መወሸቢ ማእከል ስራሕ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ተለኺፎም ጸኒሖም። ኣብ ዞባ ጋሽ ባርካ ብመንግስቲ ዝተመደባ ትራክተራት ዝምስገን ኣገልግሎት ይህባ ኣለዋ። ኣብ ንኡስ ዞባ ኣስማጥ ልምዓታዊ ወፍራታት ይሰላሰል ኣሎ። ጸጥታ ዞባ ምዕራብ ኣፍሪቃ ኣብዚ ዓመት እዚ መሊሱ ከም ዘንቆልቆለ ተገሊጹ። ኮሮና ቫይረስ ኣብ ጽላት ትምህርቲ ከቢድ ምምዝባል ከም ዘስዓበ ሕቡራት ሃገራት ሓቢሩ። ሰሜን ኮርያ ዝተራቐቐ ኑክሌሳዊ ኣጽዋር ኣማዕቢላ ክትከውን ከም እትኽእል ይግለጽ ኣሎ። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከል ሰርሓ ዞባ ደቡብ ተዓቒቦም ንዝጸንሑ ትማሊ 3 ነሓሰ ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ተለኺፎም ጸኒሖም። እዞም ተለኺፎም ዝጸንሑ ዜጋታት ብምልኦም ኣብ ዝሓለፈ ሳምንታት ብፍኑው ካብ ኢትዮጵያ ዝተመልሱ እዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 282 በጺሑ ኣሎ። 225 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 57 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 3 ነሓሰ 2020። መንግስቲ ብርስዓዊ ክፍሊት ዘዋፈረን ትራክተራት ኣብ ዝተፈላለየ ዞባታት ኣገልግሎት ማሕረስ ክህባ ምጽንሐን ይፍለጥ። ኣብዚ ቅንያት እዚ ድማ ምስ ምጅማር ሰናይ ክራማት ኣብ ዞባ ጋሽ ባርካ ተመሳሳሊ ኣገልግሎት ኣብ ምሃብ ይርከባ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ ብመንግስቲ ዝተወደባ ትራክተራት ብርትዓዊ ክፍሊት ዝህብኦ ስሉጥ ኣገልግሎት ናብ ኩሉ ንኽባጻሕ ምስ ኣመሓደርቲ፣ ወከልቲ ህዝብን ኣባላት ሚኒስቴር ሕርሻን ብምውሃድ ኣድማዒ ንጥፈታት ይሰላሰል ከም ዘሎ ኣብ ኮርፖሬሽን ዘራእትን ጥሪትን ሓላፊ ቴክኒክ ኣብ ባረንቱን ከባቢኣን ሜጀር በየነ ኣርኣያ ሓቢሩ። ምስ ኤሪና ኣብ ዘካየዶ ቃለ መሕተት ሜጀር በየነ፣ ህዝቢ ብሓፈሻ ጽጉማት ድማ ብፍላይ ካብ ሕርሻዊ ንጥፈት ንኸይበኽሩ መንግስቲ ብዝጥዕም ኣወዳድባ ኣብ ዝተፈላለያ ከባቢታት ናይቲ ዞባ ትራክተራት ብምምዳብ ስሉጥ ኣገልግሎት ንምሃብ ብዕቱብ ይስራሕ ከም ዘሎ ገሊጹ። ክራማት ሎም ዘመን ኣብ ውሱን ከባቢታት ሞልቂ፣ ሻምብቆን ላዕላይ ጋሽን ኣቐዲሙ ከም ዝጀመረ፣ ብኡ መጠን ድማ ዘድልያ ትራክተራት ተላኢኸን ኣድማዒ ስራሕ ከም ዝዓመማ ዝጠቐሰ ሜጀር በየነ፣ ኣብቲ ዝሰፍሐ ከባቢታት ግን ዝናብ ኣብ ሳልሳይ ሰሙን ናይ ወርሒ ሓምለ ብምጅማሩ፣ እቲ ናይ ትራክተራት ጠለብ ብሓደ እዋን ከም ዝመጸ፣ ስለ ዝኾነ ድማ ነተን ዘለዋ ትራክተራት ብምምቕራሕ እቲ ስራሕ ይብዳህ ከም ዘሎ ኣብሪሁ። ሜጀር በየነ ኣስዒቡ፣ እተን ብመንግስቲ ዝተወደባ ትራክተራት ከከም ማሕረሻአን ኣብ ሰዓት ካብ 300 ክሳብ 350 ናቕፋ ከም ዘኽፍላ፣ እዚ ኸኣ ምስቲ ናይ ግሊ ትራክተራት ክነጻጸር እንከሎ ናይ ኣስታት 700 ናቕፋ ፍልልይ ከም ዘለዎ ብምሕባር፣ ምምሕዳራት ነዚ ተገንዚበን ነቶም ዓቕሚ ዝሓጽሮም ኣብ ምልላይን ቀዳምነት ኣብ ምሃብን ምትሕብባረን ከዕዝዛ ኣተሓሳሲቡ። ሜጀር በየነ ኣብ መወዳእታ፣ ህዝቢ ጀሚሩ ንዘሎ ትስፉው ክራማት ብዝለዓለ ኣብ ረብሕኡ ከውዕሎ ምእንቲ፣ ሕርሻዊ ንጥፈታቱ ብዝለዓለ ክደፍኣሉ ብምዝኽኻር፣ ብወገን ኮርፖሬሽን ዘራእትን ጥሪትን እቲ ናይ ማሽነሪ ደገፍ ክቕጽል ምዃኑ ሓቢሩ። ኣብ ዞባ ደቡብ ዝርግሐን ብዝሕን ትካላት ትምህርቲ ብልዕሊ ሓሙሽተ ዕጽፊ ከም ዝዓበየ ጸብጻብ ጨንፈር ሚኒስትሪ ትምህርቲ የነጽር። ንጸብጻብ ወኪል ኤሪና ፊልሞን ትካቦ፣ ዮናስ ኣብርሃም። ኣብ ዞባ ደቡብ ኣብ ዝሓለፈ ናይ ናጽነት ዓመታት ብዝተገብረ ገዚፍ ወፍሪ፣ ዝርግሐን ዕብየትን ትካላት ትምህርቲ ብ563 ሚእታዊት ከም ዝወሰኸ ተገሊጹ። ኣብ ፈለማ ናጽነት ኣብ መላእ እቲ ዞባ 15 መዋእለ ህጻናት፣ 61 ናይ መባእታ፣ 19 ናይ ማእከላይ፣ ሽዱሽተ ድማ ናይ ካልኣይ ደረጃ ትካላት ትምህርቲ ከም ዝነበራ ዝጠቐሰ ጸብጻብ ጨንፈር ሚኒስትሪ ትምህርቲ፣ ኣብዚ ግዜ እዚ መዋእለ ህጻናት 179፣ ናይ መባእታ 265፣ ናይ ማእከላይ ደረጃ 96፣ ናይ ካልኣይ ደረጃ ድማ 29 ከም ዝበጽሓ ኣነጺሩ። ንተሳታፍነት ብዝምልከት ድማ እቲ ጸብጻብ ኣብ ኩሉ ደረጃታት ኣስታት 36,000 ዝነበረ ቁጽሪ ተምሃሮ ኣብዚ ግዜ እዚ ናብ ልዕሊ 200 ከም ዝደየበ፣ ተሳታፍነት ደቂ ኣንስትዮ ድማ ብፍላይ ኣብ ኩሉ ደረጃታት ብኣስታት 600 ሚእታዊት ከም ዝዓበየ የረድእ። ብዝተፈላለየ ምኽንያታት ዕድል ትምህርቲ ከይረኸቡ ንዝጸንሑን ትምህርቶም ንዘቋረጹን ኣብ መኣዲ ትምህርቲ ንምጽንባር ብዝተገብረ ጻዕሪ፣ ሓያሎ ካብኣቶም ትምህርቶም ብግቡእ ክከታተሉ ከም ዝበቕዑ፣ ነቶም ብሰንኪ ራሕቂ ኣብያተ ትምህርቲ ናይ መነባብሮን መጓዓዝያን ጸገም ዝነበሮም ተማሃሮ ማእከላይን ካልኣይን ደረጃ ድማ ኣብ ኣሕዳሪት ቤት ትምህርቲ ሰውራ ደቀምሓረ ንኽመሃሩ ዕድላት ከም ዝተኸፍተ ኣብሪሆም። ጨንፈር ሚኒስትሪ ትምህርቲ ዞባ ደቡብ ኣብ መወዳእታ ንተራን ኣበርክቶን ህዝቢ ኣብ ምጽጋንን ምምላእን ትሕተ ቅርጺ ኣብያተ ትምህርቲ ሞጒሱ። ኣብ ዞባ ዓንሰባ ንኡስ ዞባ ኣስማጥ ፍግረ መሬት ንምክልኻልን ዝተበላሸወ መስመራት መጓዓዝያ ንምጽጋንን ብደረጃ ኮም ዝተወደበ ማእቶታዊ ንጥፈታት ይሰላሰል ኣሎ። እቲ ኣብ ምምሕዳራት ከባቢ ኣስማጥ፣ ኣስነዳ፣ ሃውሽ፣ ኤራ፣ እሮታ፣ ሸጋሊ፣ እምበልዳይን ሻካ ወገሬትን ዝሳለጥ ዘሎ ልምዓታዊ መደባት ምስራሕን ምጽጋንን ዛላታት፣ ከትርታት፣ መእለዪ ውሕጅን ጽርግያታትን ዘጠቓለለ እዩ። ዛጊድ ድማ ኣስታት 32 ኪሎ ሜተር ኪዩብ ከትርታት፣ ልዕሊ 86 ኪሎ ሜተር ዛላታት፣ 600 ሜትሮ መእለዪ ውሕጅ፣ ከምኡውን 6 ኪሎ ሜተር ዝንውሓቱ ሓድሽ መስመር ኣስማጥ እሮታ ክስራሕ እንከሎ፣ 6 ኪሎ ሜተር ጽርግያ ከም እተጸገነ ወኪል ኤሪና ሓቢሩ። ኣመሓዳሪ ሓውሲ ከተማ ኣስነዳ ኣቶ ዑመር መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ እቲ ብተበግሶ ኮም ዝዕመም ዘሎ ዕዮ በዳሂ እኳ እንተኾነ፣ ብልዑል ተወፋይነትን ናይ ምግባር መንፈስን ብኣድማዕነት ይትግበር ከም ዘሎ ገሊጹ። ኣብ ዞባ ዓንሰባ ንኡሳን ዞባታት ኣስማጥ፣ ሃበሮ፣ ከረን፣ ገለብ፣ ሓመልማሎ፣ ሓልሓልን ዒላ በርዕድን ካብ 5 ሰነ ጀሚሩ ብምውህሃድ ህዝብን ኣባላት ሓይልታት ምክልኻልን ወፍሪ ልምዓት ይሰላሰል ከም ዘሎ ወኪል ኤሪና ኣፍሊጦም። ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ዙላ፣ ኣፍታን ሓድሽን ብኩባንያ ቀይሕ ባሕሪ ተሓጊዞም ካብ ከበሳ ብዝወረደ ወሓይዝ ግራውቶም ንምልማዕ መእለዪ ውሕጅ ይሰርሑ ኣለዉ። ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ንኤሪና ኣብ ዝሃቦ ሓበሬታ፣ እቲ ስራሕ መቐጸልታ ናይቲ ኣብ ዝሓለፈ ሳምንታት ብኣብዑርን ጉልበት ሰብን ዝጀመረ ወፈራታት ምዃኑ ብምጥቃስ፣ ነቲ ዝሰርሕዎ ብደገፍ ማሽነሪ ንምድልዳል ዝዓለመ ምዃኑ ኣረዲኡ። ንተበግሶ ህዝብን ደገፍ መንግስትን ዘመስገነ ኣቶ ሳልሕ፣ ከም ውጽኢት ናይቲ ዕዮ ክልተ ግዜ ዝወረደ ውሕጅ ኣብ መዓላ ክውዕል ከም ዝኸኣለ ብምጥቃስ፣ ንዝያዳ ኣድማዒ ውጽኢት ነባሪ ፍታሕ ክናደ ተማሕጺኑ። ሓረስቶት ናይተን ምምሕዳራት ከባቢ ብግዲኦም፣ ሎሚ ዓመት ነቲ ወፈራታት ቅድሚ ውሕጅ ስለ ዝጀመርዎ፣ ግራውቶም ብግቡእ ከስትዩ ከም ዝኸኣሉ ሓቢሮም። ንሳቶም ቀጺሎም፣ ስለቲ ዝተገብረሎም ናይ ማሽነሪ ደገፍ ምስጋና ብምቕራብ፣ በዚ ተሳሊጡ ዘሎ ስራሕ ዝሓሸ ምህርቲ ክሓፍሱ ዘለዎም ተስፋ ገሊጾም። ኣብ ምምሕዳራት ከባቢ ዙላ፣ ኣፍታን ሓድሽን በዚ ዝተሰርሐ መእለዪ ውሕጅ ኣስታት 2791 ሄክታር ከም ዝለምዐ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የረድእ። ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ንምክትታልኩም ደጊመ ብኽብሪ ዕድም። ጸጥታ ዞባ ምዕራብ ኣፍሪቃ ብሓፈሻ፣ ሃገራት ዞባ ሳሕል ድማ ብፍላይ ኣብዚ ዓመት እዚ መሊሱ ከም ዘንቆልቆለ ንኩነታት እቲ ከባቢ ብቐረባ ዝከታተሉ ተዓዘብቲ ሓቢሮም። እዚ ዝግለጽ ዘሎ ትማሊ 3 ነሓሰ ኣብ ማሊ ዕጡቓት ተቓወምቲ ብዘካየድዎ መጥቃዕቲ ብውሕዱ ሓሙሽተ ኣባላት ሰራዊት ከም እተቐትሉ ኣብ ዝቃልሓሉ ዘሎ እዩ። በቲ ኣብ ማእከላይ ሸነኽ እታ ሃገር ዝተፈጸመ መጥቃዕቲ ካልኦት ሓሙሽተ ኣባላት ሰራዊት ከም ዝቖሰሉ ተሓቢሮም። ኣብ ዝሓለፈ ወርሒ ሓምለ ኣብቲ ከባቢ ኣብ ልዕሊ ቃፍላይ ሰራዊት ብዝተኻየደ መጥቃዕቲ 24 ኣባላት ሰራዊት ማሊ ከም እተቐትሉ ዝሕብሩ ጸብጻባት፣ ኣብ ልዕሊ ወተሃደራዊ መዓስከራት ሰራዊት ሃገራት ዞባ ሳሕል ብሓፈሻ፣ ናይ ማሊ ድማ ብፍላይ ዝካየድ ዘሎ መጥቃዕትታት ምሕያሉ፣ ሽበራ ንምግታእ ዝካየድ ጻዕሪ ተዳኺሙ ከም ዘሎ ዘነጽር ምዃኑ እዩ ዝጥቀስ ዘሎ። ናይጀርያ፣ ማሊ፣ ኒጀር፣ ጫድ፣ ቡርኪና ፋሶን ማውሪታንያን በቲ ጸጥታዊ ዘይምርግጋእ ሕልፊ ካልኦት ሃገራት እቲ ዞባ ተጸልየን ከም ዘለዋ ጸብጻባት የረድኡ። ነቲ ጸጥታዊ ኩነታት ንምህዳእ ተባሂሉ ዝግበር ዘሎ ግዳማዊ ወተሃደራዊ ምትእትታው ዛጊት ዝኾነ ውጽኢት ከም ዘይተረኽቦ ናይ ቀረባ ተዓዘብቲ ይገልጹ። ኣብቲ ዞባ ብኣሽሓት ዝቑጸር ዓቃብ ሰላም ሰራዊት ሕቡራት ሃገራት ተዋፊሩ ምህላው ይፍለጥ። ቀንዲ ተልእኾ ናይቲ ዓቃብ ሰላም ሰራዊት ረብሓታት ናይ ዝውክለን ሃገራት ንምውሓስ ምዃኑ ተንተንቲ ክሕብሩ ጸኒሖም። ኮሮና ቫይረስ ኣብ ዓለምና ሰብኣዊ ክሳራታትን ቁጠባዊ ሃስያን ካብ ምውራድ ሓሊፉ ኣብ መስርሕ ምምሃርን ምስትምሃርን ብቐሊል ክፍወስ ዘይክእል ምምዝባል ኣስዒቡ ከም ዘሎ ዋና ጸሓፊ ውድብ ሕቡራት ሃገራት ብ4 ነሓሰ ሓቢሮም። ዋና ጸሓፊ ኣንቶኒዮ ጉተረሽ ኣብ ዝሃቦ መግለጺ፣ መልከፍቲ ኮሮና ቫይረስ ንምቁጽጻር 160 ሃገራት ኣብያተ ትምህርቲ ናይ ምዕጻው ስጉምቲ ከም ዝወሰዳ፣ ብሰንኩ ድማ ካብ ወርሒ ሰነ ንደሓር ጥራይ ልዕሊ 1 ቢልዮን ተምሃሮን ልዕሊ 250 ሚልዮን ቅድመ ትምህርቲ ክጅምሩ ዝግብኦም ህጻናትን ካብ መኣዲ ትምህርቲ ተኾሊፎም ከም ዘለዉ ኣነጺሮም። ምምዝባል መስርሕ ምምሃርን ምስትምሃርን ክዕቀን ዘይክእል ብርሰት ፍልጠትን ምዕባለን የወርድ ከም ዘሎ ዝሓበረ ዋና ጸሓፊ ሕቡራት ሃገራት፣ ነቲ ቫይረስ ንምቁጽጻር ዘኽእል ዓቕሚ ኣብ ዝተደለበሉ፣ ሃገራት ንምጅማር ናይቲ መስርሕ ቀዳምነት ክህብኦ ጸዊዖም። ሃገራት ለበዳ ኮሮና ቫይረስ ንምቁጽጻር ኣጽኒዐንኦ ዝጸንሓ እገዳታት ከፋኹሳ ድሕሪ ምጅማረን፣ ካልኣይ ማዕበል ናይቲ ለበዳ ይኽሰት ብምህላዉ፣ ነቲ እገዳታት መሊሰን ከጽንዕኦ ተገዲደን ከም ዘለዋ ይፍለጥ። ነቲ ለበዳ ከም እተቖጻጸርኦ ዝገለጻ ሃገራት፣ መስርሕ ምምሃርን ምስትምሃርን ብዘገምታ ናይ ምጅማር ስጉምቲ ወሲደን ምህላወን ጸብጻባት ይሕብሩ። ኣብ ሪፓብሊክ ደቡብ ኣፍሪቃ ብለበዳ ኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ ፍርቂ ሚልዮን ዓሪጎም። እቲ ኣሃዝ ኣብ ኣህጉር ኣፍሪቃ ዝለዓለ ምዃኑ ጸብጻባት ጥዕና ይጠቕሱ። ኣብታ ኣህጉር ልዕሊ 94,000 መጠን መልከፍቲ ዝተመዝገበላ ግብጺ ንደቡብ ኣፍሪቃ ተኸቲላ ካልኣይ ደረጃ ሒዛ ኣላ። ለበዳ ኮሮና ቫይረስ ኣብ ኣፍሪቃ ብዘገምታ እኳ እንተጀመረ፣ ኣብዚ እዋን እዚ ግና ብፍላይ ኣብ ገለ ሃገራት ብቕልጡፍ ይላባዕ ከም ዘሎ ይሕበር። ኣብታ ኣህጉር ጠቕላላ መጠን መልከፍቲ ልዕሊ 960,000፣ መጠን ሞት ከኣ ልዕሊ 20,000 በጺሑ ከም ዘሎ ጸብጻባት ጥዕና የረድኡ። ብደረጃ ዓለም ልዕሊ 18 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ኣስታት 700,000 ካብኣቶም ሞይቶም እዮም። ሰሜን ኮርያ ኣብ ባለስቲካዊ ሚሳይላት ክዋደድ ዝኽእል ዝተራቐቐ ኑክሌሳዊ ኣጽዋር ኣማዕቢላ ኣላ ኢሉ ከም ዝኣምን ሓድሽ ጸብጻብ ሕቡራት ሃገራት ኣነጺሩ። ሰሜን ኮርያ ንዝተነብረላ ኣህጉራዊ እገዳታት ብምጥሓስ ኑክሌሳዊ መደባታ ትቕጽሎ ከም ዘላ ዝጠቅስ እቲ ናብ ባይቶ ጸጥታ ዝቐረበ ጸብጻብ፣ እታ ሃገር ዝተራቐቐ ኑክሌሳዊ ኣጽዋር ተማዕብል ክትህሉ ከም እትኽእል ኣሚቱ ኣሎ። ፕረዚደንት ሰሜን ኮርያ ኪም ጆንግ ኡን ኣብ ዝሓለፈ ሰሙን ኣብ ዝሃቦ ጋዜጣዊ መግለጺ፣ ሃገሩ ኣጥርያቶ ዘላ ኑክሌሳዊ ዓቕሚ ልኡላውነታን መሬታዊ ሓድነታን ክትዕቅብ ጥራይ ዘይኮነ፣ ኣብ መጻኢ ከጋጥማ ካብ ዝኽእል ኲናት እውን ከም ዝከላኸለላ ብምንጻር፣ ቀንዲ ዋሕስ ሰላማ ኮይኑ ምህላዉ ኣስሚሩሉ። ብመሰረት ጸብጻባት ሕቡራት ሃገራት፣ ሰሜን ኮርያ ኣብ ዘካየደቶ ሽዱሽተ ፈተነታት ኑክሌሳዊ ኣጽዋር፣ ዓቕሚ ክትድልብን ነቲ ቴክኖሎጂ ክትረቓቐሉን ከም ዝሓገዛ'ዩ ሓቢሩ ዘሎ። ድሕሪ መስከረም 2017፣ ሰሜን ኮርያ ዝኾነ ፈተነ ኑክሌሳዊ ኣጽዋር ከም ዘየካየደት እዩ ዝግለጽ። ውድብ ሕቡራት ሃገራት ብጉዳይ መደባት ምምዕባል ኑክሌሳውን ባሊስቲካውን ኣጽዋር ካብ 2006 ኣትሒዙ ኣብ ልዕሊ ሰሜን ኮርያ እገዳታት ኣጽኒዑ ከም ዘሎ ዝፍለጥ ኮይኑ፣ ቀወምቲ ኣባላት ባይቶ ጸጥታ ዝኾና ሃገራት ድማ ነቲ እገዳታት ዘትርር ሓያሎ በይናዊ እገዳታት ከም ዘጽንዓላ ይፍለጥ። እታ ሃገር ንዘለዋ ኑክሌሳዊ መደባት ክተቋርጾ፣ ኣምሳያኡ ድማ ኣብ ልዕሊኣ ተነቢሩ ዘሎ እገዳታት ክለዓል ዝብል ስምምዕ ንምብጻሕ ብዝዓለመ ዲፕሎማስያዊ ጻዕርታት፣ ኣብ መንጎ ፕረዚደንት ሰሜን ኮርያ ኪም ጆንግ ኡንን ፕረዚደንት ኣሜሪካ ዶናልድ ትራምፕን ሰለስተ ቀጥታዊ ርክባት እኳ እንተተኻየደ፣ ዛጊት ዘምጽኦ ፍረ ከም ዘየለ'ዩ ዝሕበር። በዚ ድማ ጉዳይ ሰሜን ኮርያ ሓደ ካብ ዝዓበዩ ኣጀንዳታት ባይቶ ጸጥታ ሕቡራት ሃገራት ኮይኑ ይቕጽል ኣሎ። እስራኤል ትማሊ 3 ነሓሰ ኣብ ልዕሊ ዒላማታት ወሽመጥ ቃዛ መጥቃዕቲ ኣየር ከም ዘካየደት ካብቲ ከባቢ ዝተፈነወ ዜና ሓቢሩ። በቲ መጥቃዕቲ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ክሳራታት ከም ዝሰዓበ ግና ተገሊጹ ኣሎ። እቲ ስጉምቲ መልሰ ግብሪ ናይቲ ካብ ምንቅስቓስ ሓማስ ዝተተኮሰላ ናይ ሮኬት መጥቃዕቲ ምዃኑ ትገልጽ እስራኤል፣ ኣገዳሲ ምስ ዝኸውን ተወሳኺ መጥቃዕቲ ክተካይድ ከም እትኽእል ኣጠንቂቓ ኣላ። ካብ 2007 ንወሽመጥ ቃዛ ከርዲናቶ ዘላ እስራኤል፣ ኣብ ልዕሊ ዒላማታት ምንቅስቓስ ሓማስ ተደጋጋሚ መጥቃዕትታት ክተካይድ ምጽንሓ ጸብጻባት የረድኡ። እስራኤል ኣብ 2008 ኣብ ወሽመጥ ቃዛ ብዘካየደቶ ውግእ፣ ኣሽሓት ፍልስጤማውያን ከም እተቐትሉ ኣይርሳዕን። ናይ መወዳእታ ዜና። ኣብ ደቡብ ኮርያ ትማሊ 3 ነሓሰ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ሰብኣውን ንዋታውን ዕንወት ከም ዝወረደ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ዝናብ ብዘስዓቦ ሓደጋታት ዕልቕልቕ 13 ሰባት ከም ዝሞቱ ዝሕብሩ ጸብጻባት፣ ሓያሎ ካልኦት ደሃዮም ጠፊኡ ከም ዘሎ ኣነጺሮም። ሓያሎ ኣባይቲ ብምዕልቕላቕ እውን ብኣማኢት ዝቑጸሩ ካብ ቤት ንብረቶም ከም እተመዛበሉ እውን ተገሊጹ። ብዘይካዚ፣ ኣስታት 6,000 ሄክታር ልሙዕ ናይ ሕርሻ መሬት ክድምሰስ እንከሎ፣ ቀንዲ መስመራት መጓዓዝያ ምድሪ ዝኾነ ጽርግያታትን ድልድላትን ሆቴላትን ከም ዝዓነወ፣ ሓያሎ መካይን ድማ ብውሕጅ ከም እተወስዳ ተሓቢሩ። ፕረዚደንት ደቡብ ኮርያ ሙን ጃኢን ምስ ሰብ መዚ ሲቪላዊ ድሕነት ኣብ ዘካየዶ ህጹጽ ኣኼባ፣ እቲ ባህርያዊ ሓደጋ ከኸትሎ ዝኽእል ተወሳኺ ክሳራታት ንምንካይ ብዕቱብ ክስራሕ ጸዊዑ ኣሎ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ንስለ ምክትታልኩም ኣመስግን። ብሩኽ መዓልቲ።